በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እመብርሃን አደይ አንደበት ኩልኒ ሰላም ልዑል እግዚአብሔር አምላክ ምስ ኩላትኩም ይኹን። ከመይ ውዒልኩም? ኣነ ልዑል እግዚአብሔር ይመስገን ሰናይ ውዒለ። ከምቲ ኣነ ሰናይ ዝበዓልኩ ድማ ሰናይ ውዒልኩም ክትኮኑ በዓልቲ ሙሉእ ተስፋ እየ። ናይ ሎሚ ሓፂር ዛንታና ድማ ትሕትና እያ ትብል። ትሕትና ክርስትያናዊት ምልክት እያ። ትሕትና ናብ መንግስተ ሰማያት እትወቱ ማዕጾ እያ። ትሕትና ጉድለትካ እተርኢ ምስትዋት እያ። በርግጽ እሞ ደኣ ኮንኩም እግዚኣብሔር ክብሮ ክገልጸልኩም እዩ። ኣበው ከምዚ ይብሉ፣ ትሕትና ተኽሊ ህይወት እያ፣ ካብ ፍሬያ ዝብልዕ ድማ ኣይመውትን። ትሕትና መሰረት ኩሉ ጸጋታት እያ፣ ትዕቢት ከዓ ስር ኩሉ እከይ እያ። ጸጋታት ትሕትና ብዙሕ እዩ፣ ጥፍኣት፣ ዓንነት፣ ከምኡ ኣነ ግና እቲ ቀዳማይ እተኣንግዱ ኣብቲ ዳሕራዋይ ከይትወድቁ እየ ዝምዕደኩም። ትሕትና ዘለዎ ሰብ ናብ ፍጹምነት ይበቅዕ። ትሕትና ኣጽኒዑ ዝሓዘ ሰብ ጸጋታት ኣጽኒዑ ዝሓዘ እዩ። በረከት ትሕትና ዓብዩ እዩ፣ ምውዳቕ ዕብያት ግና ዝዓበየ እዩ። ስለዚ ንትሕትና እንተለቢስኩማ ፍጹም ኣይክትወድቁን ኢኹም። ኣብ ኩሉ ነገርናን ስራሕናን ንትሕትና ነተዓጠቃ። ትሕትና ኣምላኻዊት ህያብ መንገዳ ንስጋ ስለ ዘድክም ዓወት ኣለዋ። ኩሉ ግዜ ነብስኻ ትሕትና ዓድገላ። ፈሪሃ ልዑል እግዚኣብሔር ከዓ ዝርኣላ። ንቕሓት ጸሎት ኣዘውትረላ። ምግቢ ስጋ ኣውሕደላ። ከም ሙሴ ትሑት እንተደኣ ኮንኩም ትሕትና እንተመረጽካ እታ ኻውሒ ዝኾነ ልብኻ ፈልፋሊ ማይ ዓይኒ ማይ ኬና ክትረኽባ ኢኻ። ናብ ምሕረት እትኣቱ ማዕጾ ትሕትና እያ። ብዙሓት ቅዱሳን ኣቦታት እውን በታ ማዕጾ መንግስተ ሰማያት ኣትዮም እዮም። ብዘይካ ትሕትና ዋላ ሓደ መንግስተ ሰማያት ዝበጽሐ የልቦን። ትሕትና ኣብ ዝኾነ ይኹን ግዜ ልዕልዕና ንምርካብ ዝግበር መቆጣጠንን መሰጋገርን ኣርክን እዩ። ርኢኻ ኣለኻ፣ እቲ ምስጢር ትሕትና እዩ። እቲ ፍጹም መሰረት ኣብኡ እዩ ዘሎ። ኣብ ምእዝዝነትን ትሕትናን ንድኻንካን ጉድለትካን ጥራይ እንተኣሚንካ ካብ ልዑል እግዚኣብሔር ድማ ሓገዝ እንተሓቲትካን መለኮታዊ ጸጋ ብዝበለጸ ክመጸካ እዩ። ንርእስኻ ብሓሶስ ኣይትውቀሳ፣ ንርእስኻ ምክሳስ ትሕትና ኣይኮነን። እቲ ዓብዪ ትሕትና ሰባት ክቆስኻ ከለዉ ምዕጋስ እዩ። ከምቲ ጨው ንኹሉ ዓይነት ምግቢ ዘድሊ ትሕትና ድማ ንኹሉ ዓይነት ደግነት እዩ ዘድሊ። ትሕትና ዘለዎ ሰብ ባዕሉ ንነብሱ ዘዋርድ ኣይኮነን። እንታይ ደኣ እቲ ካብ ሰባት ከቢድ ዘልፋ ዝቕበል እሞ ዝሕጐስ ጌግኡ ንምዕራይ ድማ ዝጓየ እዩ። ንሕና ናብኦ ምቕራብ ኣብ ዝተሰኣነና ንስናና ወረደ። ንዮሴፍ ዝሸጥዎ ኣሕዋቱ ጥራሕ ኣይነበሩን፣ እንኮላይ ሰቕታ ኣትሕትንኡ እዩ። ምኽንያቱ እምቢ ኢሉ እንተዝኣቢ እቶም ኣሕዛብ ኣይምገዝእዎን። ዮሴፍ ኣገልጋሊ ክኸውን ትሕትና እንተዘይብል ነይሩ በዓል ስልጣን ኣይምኾነን። ሓደ መነኮስ ክርስቲያን ድማ ኣገልጋሊ ክኸውን ትሕት እንተዘይበለን እንተዘይተዋረደን ኣብ ልዕሊ ኣጋንንቲ ስልጣን ክህልዎ ኣይኽእልን እዩ። ትሑት ሰብ ኣጋንንትን ክፉኣት ሰባትን እንስሳትን ኣራዊትን ኣይፈርሕን። ትሑት ሰብ ብዘይ ፍርሓት ይነብር። ትሑት ሰብ ሓጥእ እየ ይብል። ሓቀኛ ትሕትና ካብ መንፈሳዊ ኣእምሮ ይርከብ። መዝገብ ትሑት ሰብ ኣብ ውሽጢ ልቦንኡ እዩ፣ ንሱ ከዓ ልዑል እግዚኣብሔር እዩ። ትሑት ንኽትከውን ድኻ ኹን። ፍረ ትሕትና ፍቕሪ እዩ፣ ፍረ ትዕቢት ግና ውርደትን ጥልመትን እዩ። ንክርስቶስ ብትሕትና ክትመስሎ ሰብነትካ ብትርፋት ስነ ምግባር ኣትካሃያ። ኣምላኽ ትሕትና ይዓድነና ኣሜን። ዝጎደነ ዝነጥበን ብኣፎት ቃል መላእክት ዝማረብ ታረመና ኣሜን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክብር። ይተአኮቶ ይትሰባ ስም ለእግዚአብሔር አምላክ አባዊነ ወላብፀህነት ገዛት ሰዓት ናይ ሎሚ ሓፂር ዛንታና ኣብዚ ይፍጸም።